ሰላም ሰላም። ናይ ሎሚ መደብና ከዓ ብዛዕባ ብዙሕ ግዜ ኣብ ቲዮሪ ምትራፍ ወይ ከዓ ኣብ ናይ ቃል ፈተና ምትራፍ ክኸውን ማለት እዩ። እዚ ማለት ከዓ ብዙሕ ግዜ ንኽንተርፍ ምኽንያታት ዝኾኑና ነገራት ኢና ክንርኢ ክፍትን ማለት እዩ። ሕጂ ብዙሕ ዓይነት ክህሉ ክእል እንድዩ፣ ግን ካብቲ ብዙሕ ገለ ኣገደስቲ እዮም ድበልናዮም ኢና ሒዝና መፂና ዘለና እሞ ሰናይ ምክትታል። ሕጂ ከምቲ ዝበልክዎ ኣቐዲመ ብዙሕ ግዜ ኣብ ፈተና ኣብ ናይ ቃል ንገብረሉ ግዜ ወይ ኣብ ናይ ቲዮሪ ንገብረሉ ግዜ ብዙሕ ግዜ ንኽንተርፍ ዝገብሩና ምኽንያታት ገለ ካብኦም ኢና ክንርኢ። ከም ቀዳማይ እንድሕር ርኢና ሕጂ ነዚ ናይ ቃል ወይ ናይ መኪና፣ ናይ ምምራሕ መኪና መጽናዕቲ ትገብረሉ ግዜ ከምቲ ካልኦት ዓይነት ሞያታት ከም ዩኒቨርሲቲ ኹን ወይ ካልእ ዓውዲ ትወስዶ ከምኡ ጌርካ ተገዲስካ ዘይምርኣይ ወይ እውን ዘይምሕሳብ ማለት እዩ። ተገዲስካ ክንብል ከለና ነቲ ካልእ ሞያታት ትወስደሉ ግዜ ተገዲስካ ተጽንዕ፣ ግዜ ትህቦ፣ መዓስ ክትሰርሕ ከም ዘለካ፣ ንድሕር ጽባሕ እንታይ ክትገብር ኣለካ፣ ልክዕ ከምኡ መደብ ተውጻሉ፣ ነዚ ኸኣ ከተውጻሉ ከም ዘለካ ከምኡ ጌርካ ተገዲስካ እንድሕር ሒዝካዮ ናይ ምሕላፍ ደሎ ተኽእሎ ላዕሊ ኸውን ማለት እዩ። ተዘይተገዲስናሉ ግን ክላ ዘይቀሊል የርክበሉ እየ ከምዚ ክተርፈኒ እንከሎ ወይ ደሓን እስከ ኢልካ እንድሕር ገዲፍካዮ ትኸይድ ኮንካ ወይ እንድሕር ደይ ትግደሰሉ ኮንካ ግን ኣብ ምሕላፍ ኣብቲ ናይ ቃል ደሎ ግዜ ቁሩብ ክብድ ክብል ይኽእል እዩ ማለት እዩ። ንኽትሓልፎ ቁሩብ ከሸግረካ እዩ ማለት እዩ። ከም ካልኣይ ከዓ ፕላን ደይ ምውፃእ ማለት እዩ። ፕላን ደይ ምውፃእ ክንብል እንከለና ገለገለ ሰባት ኣለና ሕጂ 2 ሰሙን ክተርፈና እንከሎ ነቲ ናይ ቃል ግዜ መጽናዕቲ ንጅምር ማለት እዩ። 2 ሰሙን ወይ ከዓ 3 ሰሙን ክተርፈና እንከሎ ምጽናዕ ንጅምር። ሕጂ 2 ሰሙን ወይ 3 ሰሙን እዚ ማራ ሓፂር እዩ። ምኽንያቱ ነየናይ ከተጽንዕ ወይ ነየናይ ክትገድፍ፣ በየናይ ክትጅምር፣ በየናይ ኩሉ ክስታይ ሕውስውስ ዝኾነካ እሞ ወላ እውን ተጽናዕካዮ ኣይርዳእካን እዩ። ምኽንያቱ ስትረስ ትገብር፣ ኣብ ሓንጎልካ ኮፍ ኣይብልን እዩ። ወላ ተጽናዕካዮ ሲ ኣይርዳእካን እዩ ማለት እዩ። ሕጂ ጌና እንከለና ብእዋኑ መደብ ኣውፂና ተጽናዕና ጽቡቕ እዩ። ብውሕዱ 3 ወርሒ፣ 4 ወርሒ ክሳብ 6 ወርሒ ወላ ዓመት እንከሎ መደብ ተውፃናሉ ጽቡቕ እዩ። መደብ ክንብል እንከለና ኣብ መዓልቲ ክንደይ ሕቶታት ከተጽንዕ ኣለካ፣ ናይ ፍላሽ ተጽንዕ እንድሕር ኮንካ ወይ ከዓ ኣብዚ ኣፕ ገዚእኻ እንድሕር ተጽንዕ ኮንካ ከዓ ክንደይ ሕቶታት ተጽንዕ ኣለካ፣ መጽሓፍ ተንብብ ተኾንካ ከዓ ክንደይ ገጽ ከተንብብ ከም ዘለካ ፕላን ክትገብረሉ ኣለካ ማለት እዩ። ምኽንያቱ ጽቡቕ ገይሩ መታን ክርዳእካ ተረጋጊእኻ ከዓ መታን ከተጽንዕ ማለት እዩ። እቲ ሳልሳይ ከዓ ከምዚ ምሽምዳድ እዩ ማለት እዩ። ምሽምዳድ ክንብል እንከለና ነቲ ሕቶታት ኣብቲ ፍላሽ ዘሎ ወይ ከዓ ኣብቲ ኣፕ ትገዝኦ ብኢንተርኔት ሽምድድ ሽምድድ ተብሎ እሞኒ ሽዑ ንፈተና ትኸይድ ማለት እዩ። እዚ ሕጂ ምሽምዳድ እቲ ለላዓላዩ ኢኻ ትሪኦ ዘለኻ ደኣ እምበር ብዕምቆት እንታይ ክብል ከም ዝደለየ ትርድኦ ትፍትን የለኻ ማለት እዩ። ሕጂ ነቲ ፈተና ንምሕላፍ ደሎ ግዜ የካብዶ እዩ። ሕጂ እንታይ እምበልኩ ኣነ ተገዲስካ ብዕምቆት ክትርድኦ ከተጽንዖ ፈትን። ምኽንያቱ እንድሕር ሽምድድ ሽምድድ ኣቢልካያ ኸድካስ ወላ ናብቲ ፈተና፣ ናብቲ እንዳ ፈተና እንዳኸድካ እንከለኻ እውን ሰብ እንድሕር ተዛሪብካ ክትርስዖ ትኽእል ኢኻ ማለት እዩ። ስለዚ ተገዲስካ ብዕምቆት እንድሕር ኣጽኒዕካዮ ደሓሸ እዩ። ብዕምቆት ክንብል ከለና እንታይ ክብል ደልዩ ዝሕቶ እዚ ወይ እንታይ ማለት እዩ ኢልካ መጽሓፍ ገንጺልካ ትሪኦ ወይ ኣብ ጎግል ኣቲኻ እውን ትርኢ። ከምኡ እውን ሰባት ብዛዕባኡ ኣፍልጦ ዘለዎም ትሓትት መታን ጽቡቕ ገይሩ ክርዳእካ ሽዑ ነቲ ፈተና ብደይ ጸገም መታን ክትሓልፎ ማለት እዩ። እንተዘይኮይኑ ግን ሽምድድ ሽምድድ ኣቢልካ እንድሕር ኬድካ ግን ወላ እቲ መልክዕ ቀይሮሞ እንድሕር ጸኒሖም ከጋግየካ እዩ ማለት እዩ። ወላ እቲ መልክዑ እንድሕር ቀይሮሞ ትጋጌ። ከምኡ እውን ትጠራጠር ኩሉ ግዜ ወላ ክትምልሶ እንከለኻ ወላ እንዳተረዳእትካ እንከላ እታ መልሲ ትጠራጠር ማለት እዩ። ምኽንያቱ ጽቡቕ ጌርካ ስለ ዘየጽናዕካዮ ማለት እዩ። ሕጂ ብዕምቆት ከተጽንዖ ምፍታን ኣገዳሲ እዩ። ብዕምቆት ግን ከለና መጽሓፍ ገንጺልካ ትደልዮ እንታይ ክብል ከም ዝደለየ ተገዲስካ ትሪኦ ማለት እዩ። ሰባት ትሓትት። እቲ ራብዓይ ከዓ እቲ ንሕና ነጽንዖ ዘለና ናይ ፍላሽ ይኹን ወይ ኣብ ኢንተርኔት ይኹን ልክዕ ከምኡ ዓይነት ኣብቲ ፈተና ክመጸና ኢልና ምጽባይ ማለት እዩ። ኣብቲ ፈተና ልክዕ ከምኡ ኣይመጽን እዩ፣ ግን እማሳሰል እዩ ማለት እዩ። መሳሰል ክንብል ከለና እቲ ትሕዝትኡ እቲ ዕምቆቱ ሓደ ክኸውን ይኽእል፣ እቲ ሕቶ ኣተሓታትትኡ ግን ሓደ ክኸውን ኣይክእልን እዩ ማለት እዩ። ንኣብነት ኣብዚ ደው ምባል ይፍቀድ ድዩ ትብል እንድሕር ነይራ ኮይና፣ ኣብቲ ንስኻ ተጽንዖ ዘለኻ ወይ ሰዓት ክንድዚ ብጠጠው ምባል ይፍቀድ ድዩ እንድሕር ትብል ነይራ ኮይና፣ ኣብቲ ግን እታ ሰዓት ቀይሮም ከምጽዋ ይኽእሉ እዮም ማለት እዩ። ሕጂ ጽቡቅ ገይሩ እንተዘይተረዲእካ ክትጋገ እያ ትኽእል ኢኻ ማለት እዩ። ሕጂ ሓደ ዓይነት ኣይኮነን ኩሉ ግዜ። እንታይ ደኣ ተተኻኢሉ ተገዲስና ከነጽንዕ ከም ዘለና፣ ፕላን ኣውጺእና ከነጽንዕ ከም ዘለና ማለት እዩ። ተተኻኢሉ ቅድሚ ናይ ሾርኒንግ ወይ ምስቲ ፕሪቫት ሃንድሌደር ናህና ምዝዋር ምጅማርና ወይ ከዓ ናብ ሓደ ትራፊክ ስኩላን ቅድሚ ምኻድና፣ ቅድሚ ብቲ መኪና ኮፍ ምባልና መጽናዕቲ ተጀመርና ጽቡቕ እዩ። ምኽንያቱ ናይ ቲዮሪ እንድሕር ተጽንዕ ጸኒሕኻ፣ ሕግታት እንድሕር ክትፈልጥ ጸኒሕኻ፣ ነቲ ኣብ ግዜ ምልምማድ እውን የቃልሎ እዩ ማለት እዩ። ክትለማመድ እንከለኻሲ ይቐለልካ። ተዘይኮይኑ ግን ሕቶታት እቲ ቲዮሪ ወይ እቲ ሕግታት እንድሕር ዘይፈለጥካ ጸኒሕካ ግን ኣብቲ ግዜ ትለማመደሉ ቀዳምነት ዲኻ ክትቦም፣ ቀዳምነት ድዮም ክህቡኻ፣ ንስኻ ዲኻ ቅድም ጠጠው ክትብል ወይ እሶም ኣይርዳእካን እሞ ሽዑ ስትረስ ትገብር፣ ወላ ነቲ ናይ ምዝዋር ግዜ እውን የካብዶ ማለት እዩ። ግዜ ኸዓ የናውሓልካ። ጌና እንከለኻ ኣብቲ ግዜ እንከለካ እንድሕር መጽናዕቲ ጀሚርካ፣ ከምኡ እውን ሕጊታት ናይ ትራፊክ ኣጽኒዕኻ ናብ ሓደ እንዳ መዘወሪ ወይ ምስ ፕሪቫት ሃንድሌደር ናትካ እንድሕር ክትዝውር ጀሚርካ ግን የቐለልካ እዩ ማለት እዩ። ወላ ከም ኣብነት ሕጂ ከም ናተይ ምኽሪ እንድሕር ክህብ ኮይነ፣ ወላ ኣብ ንጓዓዘሉ ግዜ ምልክታት እንዳረኣና እንታይ ማለት እዩ እዚ ወይ እንታይ ማለት እያ እዚኣ ኢልና እንድሕር ወላ ኣብ ባስ ኹን ወይ ኣብ ዝኾነ እንዳኸድና እንከና ብእግርና ኹን እንድሕር ርኢና ምልክታት ናይ ትራፊክ እንታይ ማለት እዩ እዚ ወይ እዚኣስ ከም ዝመስል እናበልና እንድሕር ከነስተብህል ጀሚርና ወይ እንዳረኣና እንድሕር ክንከይድ ጀሚርና ጽቡቕ እዩ። ዓቢ ተራ ኣለዎ ዳሕራይ ኣብቲ ፈተና ኣብ ንገብረሉ ማለት እዩ። ወላ እውን ኣብቲ ንዝውረሉ ንሕና ሳኬር ወይ ከምዚ ሹር ኮይንና ንዝውር ማለት እዩ። ስለዚ እዚ መስል ነይሩ ናይ ሎሚ መደብና። ሰላም።